سلام زي خبركم زتفتكم من تخطاتلتي سينما سمرة انترتينمنت كميكانيكم قددن بشكليت هاجرنا كابناويح عمتات سرد زلوا خوينو ببقوانو تخصكيسوم بزفريو بلوصات هاجراوያን تقدادمتي زتفلاليو كبره وسنات እንዳተሰብረን حدش معرافات እንዳተخفتن كساب حجي باريا زغصل زلو حد كباب هاجرنا لعل وفرن قلحتان زغبرلو عينت سبورتيو كاب كم بعل يمانه تخسته زامسلو قداي من هوباتن تقدادمتي جميركا اب غزيኦም بستوادادرون تواداديروم بستغواناصفون تاريخاو عوتات بزحات افكرتن دغفتن كهلوون نزا عينت سبورت زعبو زتفلالي بلوصات تقدادمتي كفريون عابي صلوا كم زحدر يزدقاس بدحرزي زفريو كم بعل يوناس زكارياس حلاباي سامسوم سلومون زامسلو تقدادمتون بوتا ناي قدميهم بمتكا نسومون اب غزيኦም اب ممعبال قددم بشكليت هاجرنا زبركتو ابركتو تقيسكا زودا يكونن كاب وشت هاجر حليفهم اب زتفلاليو اهجراوي وددرات زتفلاليو عوتات بمغنصاف ني إرترا اب عالم بقددم بشكليتا تفلاطنتا كبرخن بزغبروا استواصኦ كبر زغبኦም عبيت ممهران كنبلم نخل حزب إرترا بجግርነቱ ዝጓናጸፎም ዓወታት ካብ መድረኽና መድረኽ ተዋራረስቲ ምዃኑ መቸም ቃል ከይውጻኻ أفكا خي كفتكا بعين خاري إخاز من سلازخونة مسكرو لي زيد ليو حقيو نسو خي كوني ترفن سنسلتاوي تورسو جگننتاوي كياتا تقادمتنا كاب كم بعل حلابايزر كبوم ولدوز تركبو كم بعل دانيال تخل هيمانوت مرهاو قدوس ناتنائل برهانه فرقال سدبساي أمانيال قبرز قابيهرن كالوت بغوصري بوزحات زخونو تقادمتي أب ملع علم بزكايدو وددرات تساتفتي كخونو بقيعمن تساتيفهم دما زتفلاليو عوتات بمغنصاف من سمها قرومن كتصوعو تعذيبنا عينا انه دحرزوم كتقاسو صنحو هابر مولدوتات زفريو منسياد دما اب قرب عمتات تمزغيبو زيفلط دنق عوت بمغنصاف إرترا اب عقم سبن زلوا زيتعدن بحرياو صغاتات نعلم اب مللاين حبن افريق ابو مخان سما اب قدميت كصوع كاب زغبرو كواخبتي هاجراويان يوم مرأة نايز دما كمزي ببقوانو نعزبو زلنا زتفلاليا ناي عالمنا بروفيشنال غانتاتات قولحتن ناب إرتراويان تقادادمت بمقبار كك قدادمان نعزبالونا سالازوم تقادادمتون اب زتفلاليو مدرخات عوتات كحفسان حيلي إرتراويان تعزيبن دما نمونانوم زقبرو زلوات بقصوتات بزناي تمالي زتمزقبه ناي بينيام قرماي عوتن زتقبره ناي آتاوي وسخن كنجنزب يخلنايو اتكزرب زكال بزح እኳ እንተኾነ ግዜ ንምቆጣብ ግን ንሎሚ ከምርጭ ኣኹምን ድሌትኩምን ሓደ ካብቶም ንምክሓሎም ምስ ሃገራዊት ጋንታ ከምኡ ድማ ምስ ዝተፈላልያ ፕሮፌሽናል ጋንታታት ብምዃን ስሙ ስም ክለቡን ብዓብይ ድማ ስም ሃገሩ ዘፀውዐ ኤርትራዊ ፕሮፌሽናል ተቀዳዳማይ አማኑኤል ገብረዝጋቢሄር ኢና ክንላለኩም اب شعنچعته ميتن تسعن أربعتن اب كتما أديس أبابا استولد أمانيل ገብረዝጋቢሄር ድሕሪ ውሕዳት ዓመታት ናብ ሃገሩ ኤርትራ ብምምላስ ኣብ ሃገሩ ናይ ትምህርቲ ህይወቱ ዝተኸታተለ ኮይኑ ካብ ግዜ ንእስነቱ ፍቅሪ ናይ ዝሕጂ ስሙን ስም ሃገሩን ዘፀዋዓል ዘሎ ዓይነት ስፖርት ዝኾነ ቅድድም ብሽክሌታ ከም ዝነበረ ይዝገልጽ አማኑኤል ኣብ ግዜ ንእስነቱ ካብ ዘለዎ ዝያስስ ዝኽሪ ክገልጽ እንተዳ ኮይኑ እቲ ካብ ቤት ትምህርቱ ተፈዲሱ ገዝኡ ኸያተወ ቅድድም ብሽክሌታ ዝከታተሎ ዝነበረ ግዜ ከም ዝኾነ ይዝሕበር ከም ዝበዝሑ ፕሮፌሽናላት ተቀዳድምቲ ሃገርና ጉዕዞ ቅድድም ብሽክሌታ ብናይ ኣብ ቤት ትምህርትን ናይ ዞባ ዝውደብ ውድድራትን ዝፈለመ አማኑኤል ኣይጸንሐን ኣብቲ ዓይነት ስፖርት ብዝነበሮ ፍቅሪ ተደሪኹ ኣብ ናይ ማውንቴን ባይክ ዝግበር ውድድር ክሳተፍ ጀሚሩ ኣብ ማውንቴን ባይክ እንከሎ ብዘንጸባርቆ ዝነበረ ክእለትን ብቕዓትን ድማ ኣይጸንሐን ዓይኒ ኣሰልጠንቲ ክለባት ቅድድም ብሽክሌታ ሃገርና ኣብ ልዕሊኡ ብምዝምባይ ጋንታ ኣስቤኮ ነዚ ብሉጽ ተቀዳዳማይ ናብ ሕቁፋ ከተእቱ ኸኢላ مسجانتا أسبيكو بلد زخونة نايت أوتان وددرن جزء زحلفة أمانيل ገብረዝጋቢሄር أب استفلاليو أب وشت هاجر بزكاهدو زنبور وددرات تمل ميلو زحلفن استفلاليو عوتات زتقوانات أفن بسنس رعتون أب سب زنبورو كبرن وترو سمو كي تتقصي حلفن بأبالات صدرون متعبيتون مورالن دقفن زي تنفقو أمانيل ولا كوان استفلاليو عوتات كبك عند خاله تازيادة تذكريت نايوشت عدي أب زقبرو وددرجن شامبيون إيرترا بمخان سمو كم تصحي زخلعت أقات أميانيرا ካብ ሰዓት ዝጀሚሩ ምስ ሃገራዊት ጋንታ ኤርትራ ተጸምቢሩ ናብ ዝተፈላልያ ዓድታት ብምጋሽ አንጸባራቕ ዓወት ብምግሓት ድማ ዓይኒ ዝተፈላልያ ናይ ፕሮፌሽናል ጋንታታት ናብዚ ሓበን ሃገር ዝኾነ ተቀዳዳማይ ቆላሕታ ክገብራ ግዜ ኣይወሰደሉን
እዚ 68 ክብደት ሚዛን ዘለዎን 1.87 ቁመት ዝውንን ኣብ ዝተፈላለየ ውድድራት መውደቕትን ማሰይትን ዘይንፈጎን ብርቂ ናይ ብሽክሌታ ምልከት ዝውንን ኣማኒኤል ኣብ ሰዓት እዚ ኣባል ፕሮፌሽናል ክለብ ትሬግ ሴጋፍሬዶ ብምዃን ኣብ ዝተፈላለዩ ብዩሲአይ ዓቢ መዐቀኒ ዝወሃቦ ናይ ግራንድ ቱር ውድድራት ክነጥፍ ድሕሪ ምጽናሕ ኣብ ተመሳሳሊ መዓልቲ ናይቲ ጁኒየር ሃገራዊት ጋንታ ኤርትራ ኣብ ግብጺ ከተማ ሻርም ኣሸኽ ፕሮፌሽናል ተቀዳዳማይ ክለብ ኢንተርማርች ኤርትራዊ ቢንያም ግርማይ ኣብ ሃገረ ቤልጅየም ፕሮፌሽናል ተቀዳዳማይ ናትናኤል ተስፋጽዮን ኣብ ሃገረ ሩዋንዳ ብ27 መጋቢት ዝዓተርዎ መስተንክራዊ ዓወት ኣብ ሃገረ ስጳኛ ከተማ ካታሎኒያ ኣብ ቮልታ ቺክሊስታ ብዝፍለጥ ውድድር ዓወት ከመዝግብ እንዳተጸበናዮ ኣብ መንጎ ውድድር ብዘጋጠሙ ሓደጋ ክወድቕን ንከቢድ ማሰይቲ ክቃላዕን ተገዲዱ ናይ ጋንቱ ዝኾነት መጽሔት ኣብ ዘርግሖት ሓበሬታ ኣብ ሰዓት እዚ ኩነታቱ ኣብ ኣዝዩ ደሓን ዝኾነ ኩነታት ከም ዘሎ ገሊጻላ ቅድሚ ውድድር ዝተፈላለያ ናይ ስፖርት ማዕከናት ዜና ንኣማኒኤል ሓደ ካብ ነቲ ውድድር ትኽዕወተሉ ትጽቢት ዝግበረሎም ተቀዳደምቲ ብምባል ጠቂሰንኦ ከም ዝነበራ ተፈሊጥሎ ኣማኒኤል ኣብቲ ናይ 7 መዓልቲ ተመዲቡ ዝነበረ ውድድር ብክለቡ ትጽቢት ተነቢርሉ ኣብቲ ውድድር ዓወት ሓፊሳ ክትዛዝም እንዳተመነየትያ ኣብቲ ናይ 6 መዓልቲ ውድድር ጽቡቕ ውጽኢት ኣመዝጊቡ ቅጽል ድሕሪ ምጽናሕ ኣብ 7ይቲ መዓልቲ ማለት ኣብ መዛዘሚት ናይቲ ውድድር ብዘጋጠሙ ሓደጋ ካብ ውድድር ክእለ ዝተቐሰበ ጋንቱ ንማዕከናት ዜና ኣብ ዝሃቦት ሓበሬታ ኣማኒኤል ማሰይቱ ኣብ ከባቢ ከብዱን ሕልፍ ኢልካ ድማ ኣብ ብርኪ ኢዱን ብርኪ እግሩን ምዃኑ ብዝተገብረሉ ናይ ሕክምና ክንክን ግን ኣብ ሰዓት እዚ ኣብ ጽቡቕ ኩነታት ከም ዘሎ ጠቂሳላ ዝኸበርኩም ተኸታተልትና ብሕጽር ዝበለ እዚ ጅግና ተቀዳዳማይ ካብ ፕሮፌሽናል ተቀዳዳማይ ካብ ዝኸውናት ሒዙ ዝተዋዳደረሉን ዝተዓወተሉን ሃገራዊ ውድድራት ምስ ንዕዘብ ብዘይካቲ ምስ ሃገራዊት ጋንታ ብምዃን ምስ ብጾቱ ዘመዝገቦ ኣደናቂ ዓወት ከነቕርበልኩም ኣብ ሰነ 2013 ኣብ ቻምፒየን ኤርትራ ድሕሪ ዘመዝገቦ ብሉጽ ውጽኢት ካብ 17 ክሳብ 24 ሕዳር ኣብ ዝተኻየደ ዙር ሩዋንዳውን ተመሳሳሊ ብሉጽ ምንቅስቓስ ብምርኣይ ኤርትራ ኣብ ዝውድድር እዚ ብሉጽ ውጽኢት ከተመዝግብ ሓጊዝዋ እዩ ኣብ 2014 ካብ 13 ክሳብ 19 ጥሪ ኣብ ዝተኻየደ ውድድር ላ ትሮፒካላ ኣሚሳ ቦንጎ ኣብዚ እውን ኣብ 2 መዓልቲ ምስ ላዕለዎት 10 ብምዃን ውድድር ዛዚሙ ብድሕሪ እውን ካብ 9 ክሳብ 13 መጋቢት ኣብ ዝነበረ ዙር ኣልጀርያ ኣብ ናይ 20 ዓመት ብሉጽ መንእሰይ ብምዃን ተሸላሚ ወርቂ መዳልያ ኮይኑ ብተመሳሳሊ ካብ 16 ክሳብ 18 መጋቢት ኣብ ሃገር ኣልጀርያ ኣብ ዝተኣንገደ ኢንተርናሽናል ቱር ደ ቢሊዳ ኣብ ሳልሳይ ዙርያ ቀዳማይ ክወጽእ እንከሎ ቢጫ ማልያን ብሉጽ ናይ 20 ዓመት ተወዳዳሪ ብምዃን ተሰላሚ ወርቂ መዳልያ ክኸውን በቂዑ ብድሕሪ ዝውን ካብ 19 ክሳብ 21 መጋቢት ኣብ ኣልጀርያ ቱር ደ ሰቲፍ ተወዳዲሩ ወላኳ ኣይተዓወት ብሉጽ ነጥቢ ብምምዝጋብ ውድድሩ ብሰላም ዛዚሙ ካብ 24 ክሳብ 27 መጋቢት ኣብ ዝነበረ ብቱር ደ ኮንስታንቲነ ዝፍለጥ ውድድር እውን ኣብ ራብዓይ ዙርያ መዓልቲ ናይቲ ውድድር ቀዳማይ ብምውጻእ ናይታ መዓልቲ ንእትውሃብ ቢጫ ማልያ ለቢሱ ነይሩ ብድሕሪ ዝውን ኣብ ወርሒ ሰነ ኣብ ዝተገብረ ቻምፒየን ኤርትራ ቀዳማይ ኮይኑ ብምውጻእ ተዓዋቲ ክኸውን በቂዑ ቀጺሉ ኣብ 2014 ናይ መወዳእታ ውድድሩ ኣብ ሩዋንዳ ኮይኑ ኣብ እውን ተመሳሳሊን ተዘካርን ብሉጽ ግዜ ብምዝጋብ ውድድሩ ብሰላም ዛዚሙ ብሓጺሩ ኣማኒኤል ዝተወዳደረሉን ዝተዓወተሉን ውድድር ብዙሕ ብምዃኑ ኣብተን ቀንዲ ተዘካሪ ዓወት ዝነበረን ጥራይ ኣተኪርና ከነቕርበልኩም ኣብ 2015 ኣብ ቱር ደ ኤራንኤ ኣብ ናይ ዓቐብ ውድድር ሳልሳይ ተሸላሚ ነሓስ መዳልያ ኣብ ናይ ትሕቲ 23 ዓመት ድማ ሻምናይ ደረጃ ሒዙ ነይሩ ኣብ ቱር ደ ቤሊዳ ኣብ ሳልሳይ መድረኽ ውድድር ምስ ቀዳሞት ላዕለዎት 10 ኣብ ሻድሻይ ደረጃ ተሰሪዑ ኣብ ቱር ደ ሰቲፍ ኣብ ካልኣይ መድረኽ ካልኣይ ተዓዋቲ ኣብ ሳልሳይ መድረኽ ታሽዓይ ኣብ ራብዓይ መድረኽ ሳልሳይ ብሓፈሻ ብጫ ማልያ ካብ ዝወዳደሩ ዝነበሩ መበል 50 ደረጃ ክሕዝ እንከሎ ኣብ ናይ ዓቐብ ውድድር ድማ ካልኣይ ደረጃ ብምሓዝ ውድድሩ ብዓወታቱ ዛዚሙ ኣብ ቱር ደ ኮንስታንቲነ ኣብ ቀዳማይ መድረኽ ውድድር ካልኣይ ኣብ ካልኣይ መድረኽ ሻውዓይ ኣብ ናይ ቢጫ ማልያ ድማ ቀዳማይ ደረጃ ብምሓዝ ውድድሩ ብሰላምን ብዓወትን ዛዚሙ ኣብ ቱር ደ ቢሊዳ ብሰንኪ ማሰይቲ ክሳተፍ እኳ እንተዘይከኣለ ኣብ ሰነ 2015 ድማ ኣብ ቻምፒየን ኤርትራ ሳልሳይ ደረጃ ብምሓዝ ተዓዋቲ ነሓስ መዳልያ ኮይኑ ኣብ ወርሒ ሕዳር ድማ ኣብ ሩዋንዳ ኣብ ናይ ዓቐብ ውድድር ቀዳማይ ኮይኑ ተሰላሚ ወርቂ መዳልያ ክኸውን በቂዑ ኣብ 2016 ወርሒ ሚያዝያ ኣብ ኢጣልያ ኣብ ዝተኻየደ ውድድር ደስ ኣርደነስ ብሉጽ ውጽኢት ብምምዝጋብ ኣብ ናይ ትሕቲ 23 ዓመት እውን 5ይ ደረጃ ብምሓዝ ውድድሩ ዛዚሙ
ኣብ 2017 ኣብ ሃገረ ፈረንሳ ኣብ ውድድር ቱር ደ ብራተነ ብሉጽ ውጽኢት ድሕሪ ምምዝጋብ ኣብ ወርሒ ሚያዝያ ድማ ኣብ ኢጣልያ ኣብ ውድድር ኮፓ ደል ፔይስ ካልኣይ ኮይኑ ውድድሩ ብምዝዛም ተሰላሚ ብሩር መዳልያ ኮይኑ ብድሕሪ እውን ኣብ ቱር ደ ሆንግሪ ኣብ ናይ ዓቐብ ውድድር ቀዳማይ ኮይኑ ተዓዋቲ ኣንበሳ ዓቐብ ዝብል ክብሪ ለቢሱ እዩ ብድሕሪ እውን ኣብ ወርሒ ነሓስ ኣብ ሃገረ ኖርዌይ አርክቲክ ሬስ ኦፍ ኖርዌይ ብዝፍለጥ ውድድር ኣብ ናይ ትሕቲ 23 ዓመት ተዓዋቲ ሳልሳይ ደረጃ ክኸውን በቂዑ ኣብ 2018 ኣብ ዓዲ እንግሊዝ ኣብ ቱር ደ ካንግካዊ ኣብ ናይ ሓፈሻዊ ውድድር ራብዓይ ደረጃ ብምሓዝ ኣብ ሃገረ ሮማንያ ኣብ ወርሒ ሚያዝያ እውን መበል ሻውዓይ ደረጃ ብምሓዝ ውድድር ዛዚሙ ኣብ 2019 ድማ ኣብ ሃገረ ኣውስትሬልያ ኦስትሪች ራሃንድ ፋርት ብዝፍለጥ ውድድር ኣብ ሻርሻይ መድረኽ ሻርሻይ ደረጃ ብምሓዝ ውድድር ዛዚሙ ነይሩ ብድሕሪ እውን ኣብ ሃገረ እስጳኛ ቮልታ ደ ቦርጎስ ኣብ ናይ መወዳእታ መድረኽ ውድድር ሳልሳይ ደረጃ ብምሓዝ ብሉጽ ውጽኢት ከም ዝዓተረ ዝዝከር እዩ ኣብ 2020 ኣብ ዝተፈላለዩ ውድድራት ተወዳዲሩ ብሰንኪ መውደቕትን ማሰይትን ኣብ ብዙሕ ውድድር ክሳተፍ ዘይከኣለ ኣማኑኤል ኣብ ቱር ደ ኣልፐስ ዝበለጸ ውጽኢት ዘመዝገበ ናይቲ ዓመት እቲ ኣፍሪቃዊ ተባሂሉ እዩ ኣማኑኤል ኣብ 2021 ከምኡውን ኣብ 2022 ኣብ መላእ ዓለም ዝተፈላለዩ ውድድራት ከካይድ ድሕሪ ምጽናሕ እንሆ ዝሓለፈ ሰሙን እዩ ሃገረ እስጳኛ ከተማ ካታሎኒያ ኣብ ዘእንገደቶ ኣብ ብቮልታስ ቺክሊስታ ብዝፍለጥ ውድድር ዓወት ከመዝግብ እንዳተጸበናዮ ኣብ ሞንጎ ውድድር ብዘጋጠሙ ሓደጋ ክወድቕን ንግዚኡ ካብ ውድድራት ክእለን ተገዲዱ ብሓፈሻ ፕሮፌሽናል ተቀዳዳማይ ኣማኑኤል ገብረዝጋብሔር ካብ 2016 ጀሚሩ ምስተን ኣብ ዓለምና ኩሉ ግዜ ኣብ ቅድሚት ዝስርዓ ብሉጻት ክለባት ዓለምና ክጻወት ጸኒሕሎ ንሳተን ድማ ዳይሜንሽን ዳታ ፎር ኩቤካ ኤንቲቲ ፕሮ ሳይክሊንግ ከምኡውን ኣብዚ ግዜ እዚ ምስ ክለብ ትሬክ ሴጋ ፍሬዶ ይጻወት ከም ዘሎ ይፍለጥ ብናይ ውልቂ ዘመዝገቦ ነጥብ ድማ ኣብ ሰዓት እዚ ካብ ዓለምና ካብ ዘለው ብሉጻት ተወዳደርቲ መበል 276 ተሰሪዑ ይርከብ ብዘይካዚ ፕሮፌሽናል ተቀዳዳማይ ኣማኑኤል ገብረዝጋብሔር ክሳብ ሕጂ ልዕሊ 5 ግዜ መውደቕቲ ከጋጥሞ እንከሎ ኣብ ብርክት ዝበለ ውድድር ክሳተፍ እኳ እንተዘይከኣለ ክሳብ ሕጂ ግን ልዕሊ 9 ዝኾኑ ኣህግራዊ ውድድራት ከካይድ ክኢሉ እዩ በዛ ኣጋጣሚ ንፕሮፌሽናል ተቀዳዳማይ ኣማኑኤል ገብረዝጋብሔር በቲ ወሪድዎ ዝቐነየ መውደቕትን ማሰይትን ምሕረት የውርደልካ እንዳበልና ናብ ስሩዕ ቁመንኡ ተመሊሱ ደጊሙ ስሙን ስም ሃገሩን ክኾልዕ ንዝተበገሰሉ ዕላማ ክቕጽሎ ንምነ Cinema Samare Kapizi Rapizi Hayna Rebe Filtet Habos Desta Sahab Sini Trufta Nafsed Nahar Cinema Samare Ab Cinema Samare Katlu Muzinake Uri Ama Komedi Drama Lala Wazata Sport Film